دقيقة حدا نجزاهير قال لنا ዕለት أو قالوا من نجار ናይና ግዴታ ስለልኾነ ሰብ ዝተሾመሉ ስራሕ ይኾነይ ናይ እግዚአብሔር ቃል ግድን ሕድሕድ ነፍሲ ሓጥእ እዩ ከይበለ ጓልያ ሹመት የብሉ ከይበለ እግዚአብሔር አምላክ ንሕድሕድ ነፍሳት ንዓለት ምግብና ንክኾን ዝሃበና ስለልኾነ ምንም ዓይነት ኩነታት ቃሉ ካብ ምስማዕ ካብ ምግጋር خالي عيو أي هليناي حاول عب خالي عيو أي هليناي نا زاوير هم فقد زللتنا حتى دقيقة نقدر هيك على العلنا لمن نقدر كنا مكرينا هم زاوير فقد لما أنتي ملعلي هيلك على دلخو أو أرز فترات معرف فلتك عذري عسى شو منت لركب قالينا ملعلك نقبر بسم እግዚአብሔር ከምቦ እግዚአብሔር አምላክ ከዓ ሰብ በይኑ ክነብር ጽቡቕ ኣይኮነን ንኡ ዝስማዕማዕ ሓጋዝን ይፍጠረሉ በለ ስለ ቃሉ እግዚአብሔር ስሙ ኣብዚ ናትምህርትና ፍረ ሓሳቡ ወይ ማዕውያ አንኳር ሓሳቡ ልኾን ቱ ቃሉ ባዕሉ ሃምለ ነግረና ሰብ በይኑ ክነብር ጽቡቕ ይኾነን እዚ ልብዙሕ ሰብ ኣቋማቱ ለይስማዕማዕ ክኾን ይኽእል ሓደ ግዜ ብበይንኻ ፕራይቬት ዝኾነ ህይወት ናባዕልኻ ናብራ ምንባር ባዕልኻ ክኢልኻ ምንባር ሰብ ብዙሕ ግዜ ልደልዮ ህይወት እዩ ብበይኒ ካብ ማንም ወናን ዘይብል ብናባዕለይ ህይወት ምንባር ብናባዕለይ ምርጫ ሃምድላየ ክነብር ልብል ሰብ ኣይሰኣኒ ህይወት ልመስለና እሱ እዩ ብእግዚአብሔር ቃል ግን እንታይ ይብለና ሰብ በይኑ ክነብር እንታይ ይኾነይ ጽቡቕ ይኾነይ ስለዚ ንዕኡ ዝስማዕማዕ ሓጋዝን ይፍጠረሉ ዘንክልተ ፍረ ሓሳባት ዓበይቲ ፍረ ሓሳባት እየን ሎማዓንቲ ነልዕሎ ዘለና ማለት እዩ ኣብዚ ነጥብ እዚ ብቐዳምነት ኣስሜርና ክንሓልፍ ልደልዮ ነጥብ እንታይ እዩ እግዚአብሔር አምላክ ሰባት ክፈጥር ተሎ ሰብ ክፈጥር ተሎ በይኑ ሓደ ሰብ በይኑ ጎደሎ እዩ እግዚአብሔር بملكع نايل أو قطري معرف حركة قطري ساشوعتي زاهر دما بملكعو نسب فترو بملكع زاهر دما فترو تبعتينا نستنجيرو فتروم شي كرتا سلازا أو قطري ساشوعتي نسبات كفتر تلو ودن تبعتينا نستنجير فتروم لبل قالنا قنينا تاي مالتي نسب بمن أرأي فتير ويلنا عنا بوعلو بزاوير أرأي فتير ويل سلسة ملوء لخون ناخلتي صوتها وسيتيو مالتي እሺ ብጣዕሚ ይቅርታ ስለዚ ሓደ ዓብይ ሚስጥሩ እንታይ እዩ እግዚአብሔር ሰብ ኢሉ ዝፅውዐና ልበይና ይኾነ ማለት እዩ ልበይና ይኾነ ሓደ ሙሉእ ሰብ ዝበሃል ተባዕታይ ኣንስታይ እዩ ልኡይ ኣዳም እግዚአብሔር ለኣዳም ስፈጠረስ ዝፈጠሮ ፍጥረት እዩ እንታይ ምዃኑ መስከረ ይብለና እንሆ ብጣዕሚ ሰናይ ጽቡቕ ምንባሩ እግዚአብሔር መስኪኑ ዝመስከረሉ መዓዝ እዩ ተባዕታይ ኣንስታይ ገይሩ ዝፈጠረ እንታይ ማለት እዩ እዚ ሰምነትና ኣብ ቅድሚ እግዚአብሔር ሙሉእ ልኾን ኣብ ሓዳር ህይወት እዩ ማለት እዩ ቅድሚ ለለና ህይወት ግን ጎደሎ ህይወት እዩ ጎደሎ ስለልኾንና ኢና ብዙሕ ግዜ ጉድለትና ክንመልእ ላብ ተጋገየ መስመራት ንኣቲ ላብ ተጋገየ መንገድታት እንኸድ መኒኣ ስለናሓልፋ እዩ እታ እግዚአብሔር ብምልኣት ዝርኤና ሎሚ ኣብ ቤተክርስትያንና ስርዓት ልክህነት ዝሽወሙ ልክህነት ዝሕፀዩ ክኾኑ ዝእዝዝ ኣብታ ጥንታዊት ቤተክርስትያን ወይ ኣብ ሃዋርያት ዘመን ለኤጲስቆጶስነት ከይተረፈ ሓንቲ ሰበይቲ ለላቱ ደቁሎም መሓድር ብጉቦ ምብላዕ ብምስካር ለይሕመሰብ ንምንታይ ይኹን ኤጲስቆጶስ ኮይኑ ይሸወም ይብለና ኣብ ቅዱስ ጳውሎስ መልእኽቲ ላብ ጢሞቴዎስ እንታይ ማለት እዩ እዚ ሙሉእ ልኾነ ሰብ እዩ ንምንታይ ብበይኑ እንድሕር ኮይኑ ግን ጎደሎ እዩ ዝሰብ ዝጉድለቱ ለቤተክርስትያን ለኻልኦት ክተርፍ ኣይኽእል ማለት እዩ ልባዕሉ ጎደሎ ስለለለዎ ስለዚ ቅድሚ እግዚአብሔር ኩል ግዜ ብምልኣት እንረአ ስጋፍቱ
መንነትና ምሉእ ልኾነ ኣብ ቅድሚ እግዚኣብሔር ምሉእ ኮይንና ንርአ ጽማድ ንኾን እንተለና ወይም ብዝጣምራ መንነት እዚ ወዲ ተባዕታይ ኣንስታይ ገይሩ እግዚኣብሔር ፈጠረ። ኣዳም መልካም ሰናይ ማለት እዩ ትርጉሙ። ኣዳም ና ወዲ ስም ይኾነ ኣዳም ና ጓል ስም ይኾነ ኣዳም ና ጓል ወዲ ስም ና ጓል ና መና ለይኾነ ና መን ለይኾነ መርያ ኣዳም ንብል ተለናሲ ሔዋን ብኣካል ብግዘፍ ለተገለጸት እምበይ ኣብ ኣካሉ ስውርት ኮይናስ ነይራ እያ ህልውቲ እያ። ሎም እዩ ሰብ ብኣርኣዩ ፈጢርዎ ካብኡ ኸታይ ኮይኑ ወዲ ጓሊ ገይሩ ፈጢርዎ እንታይ ኢሉ ነግረና ኣሎ እዚ ኣዳም በይኑ ወዲ ፈጢሩ ይኾነ ና መጀመርያ እግዚኣብሔር ዝፈጠሮስ ወዲ ይኾነ ና መጀመርያ ዝፈጠሮስ ጓል ይኾነ ና መጀመርያ ዝፈጠሮ ኣዳም እዩ እታ ኣዳም ስለለታይ እንታይ ኢለኩም ተባዕታይ ኣንስታይ እዩ ስለስተ ኣንስተይቲ ጾታ ኣምታይ እያ እኒኣ ኣብ ጎድኑ እኒኣ ወይም ኣብ ኣካሉ እኒኣ ካብ ኣካሉ ተፈልያ ግዘፍ ሒዛ ኣይቐረበቲ ኣይተፈለየቲ እምበይ ኣብ ኣካሉ ግን ነይራ እያ ማለት እዩ ልክዕ ሓንቲ ነፍሰ ፁርቶ ኮይናስ ኣብቲ ውሽጣ ለሎ ህፃን ኣይተወለደ በርግጥ ግን በይና እያ ይትበሃል ሓንቲ ነፍሲ እያ ይትበሃል ክልተ ነፍሲ ኢና ንብል ልክዕ ከምኡ እግዚኣብሔር ኣብ ኣዳም ለ ንሔዋን ስውርቲ ኮይና ክትጸንሕ ገይሩ ማለት እዩ እዚ ልነግረና ሓደ ዓብዪ መልእኽትታ እዩ ኣብ ሂወትና ለጋጥመና ፈተናታት እንሓልፎም መንገድታት እንኸዶም ናድኻም ጉዕዞታት ኩሎም ሓደ ሓደ ግዜ መልሱ እግዚኣብሔር ሙሉእ ሰብ ገይሩ ክርኤና ሙሉእ ሰብ ክገብረና ብምጥያቅ ክኾን ክኽእል ነይሩ ሎሚ ኣብዚ ዘለናዮ ግዜ በተለይ ብፌሚኒስት ዝበሃላ ኣካላት እኒአዋ ፀረ ደቂ ተባዕትዮ ኮይነን ልንቀሳቐሳ ማለት እዩ እና ኣብዚ ግዜ እዚ ና ብዙሕ ና ሰይጣን መንገድታት ልክስፋሕፋሕ ዕድል ልህብ ኮይኑ ይግነ ማለት እዩ ብናይና ኣመንቲ እንደገና ክነውግዐሉ ልግባእ ክንምስክረሉ ልግባእ ዝተጻምሮ እዚ እግዚኣብሔር ጓሊ ወዲ ገይሩ ፈጢሩ ነብኡ ሓዲጉ ንወለዱ ሓዲጉ ምስ ሰበይቱ ይጣበቕ ሓደ ስጋ እንደገና ይኾኑ ልብለና ለሎ እዚ ዓብዪ ምስጢር እዩ እግዚኣብሔር ዝሰርሖ ዓብዪ ምስጢር እዩ ማለት እዩ ስለዚ ልዚ ዓብዪ ምስጢር እዚ እግዚኣብሔር ኩላትና ይብቃዓና ሰብ ሎሚ ኣብ ዘመንና ባዕሉ ልምስርቶ ድርጅት ላመሰሎ ህንደይ ቅርሺ ኣዋፂና ኢና ንበጀት ላተለመ ላተመነ ልነብር ሰብ እኒአና ሓዳር ትበሃል ተሎ መጀመርያ ርእሱ ልመፀሉ ወፃእታት ይመፀሉ እዚ ኣብዚ እኒኦ ናብ ምጥማር ሓደ ና ምግባር ና መን ስራሕ ኢልና ኢና ና እግዚኣብሔር ስራሕ እዩ ኣብ ማቴዎስ ወንጌል ምዕራፍ 19 እውን ነግኒ ኢና እግዚኣብሔር ሓደ ዝገበሮም መነ ይፍለዩ ሰበይ ይፍለዩ እንታይ ማለት እዩ እግዚኣብሔር ሓደ ምግባር ና እግዚኣብሔር ስራሕ እዩ ምፍልላይ ና መን እዩ ና ሰብ ስራሕ እዩ ኣብዝሓ ግዜ ላብ ናብራና ኣክንዲ እግዚኣብሔር ሲ ሰብ ኢና ነእቲ ገርመካቱ ሰብ ነእቲ እሞ እግዚኣብሔር ግን እንታይ ይብል ኣነ ለሓደ ዝገበርክዎ ኣነ ለጣመርክዎ እንታይ ይእተ ሰበይ ይፍለ ሰብ ጽቡቕና ልደሊ ሰብ ብጣዕሚ ውሕድ እዩ ለሆሙ ይፈታዊ ኢልና ነቕርቦም ዓርከይ ምስጢረኛ ይላበልና ሰባት ነቐርብ እሞ እቶም ሰባት እሶም ብሕቡእ ዕላማ ናብራና ክሕመስ ይገብሩ ምስጢርና ክወፅእ እና ብዙሕ ግዜ ሓዳር ሰብ ክፈርሕ ዝግበረሉ ዘሎ ሓደ መንገዱ ኣክንዲ እግዚኣብሔር ብናመን ተዋፅኦ ዝተሰርሐ ስለዝኾነ እዩ ብሰብ ተዋፅኦ ዝተሰርሐ ስለዝኾነ እዩ እና እቲ ዓብዪ ምስጢር እግዚኣብሔር ዝሰርሖ ኣብ ዓለም ዓብዪ ምስጢር ተዋስቦ ምውሳብ እዩ ማለት እዩ ስለዚ እግዚኣብሔር ዘዝኒኡ ክብሪ ይህብ ንምንታይ ሓደ ሰብ ክልተ ፆታ ገይሩ እግዚኣብሔር መጀመርያ ፈጢሩ ፆታ ማለት ኣብ ኣካል ይኮንና ንብለና ብኣናቶሚ ወይም ና ተክለ ሰውነት መፅናዕቲ ዝገብሩ ሳይንስ ክናገሩ ተለዉ ለ ወዲ ተባዕታይ ናብ ጓል ኣንስተይቲ ባህሪ እኒአዎ ጓል ኣንስተይቲ ናብ ወዲ ተባዕታይ ባህሪ እኒአዋ ተፈጥሮና እዩ ሕዚ ለምሳሌ ጓል ኮይና ዓበይቲ ኣቕሓታት ናብ ምሽካም ክእለት እኒአዋ ሓደ ሓደ ግዜ ለለ ንእሽተን ኣቕሓ ለ ሓገዝ ትደሊ ትሽከመላ ትደሊ ትሕግዛ ትደሊ ሒዝኩም ዲኹም ኣሕዋተይ እንታይ ማለት እዩ ኣብ ክልቲኡ ፆታ ሲ ክልቲኡ ዓይነት መንነት እኒአና ስለዚ ጓል ትበክት ተላ ተፈጥሮኣ እዩ ጓል ጠንካራ ኮይና ምንም ነገር ለይብግራ ትኾን ተላለለ እዚ ና ተባዕታይ መንነት እያ ተንፀባርቕ እዚ ግን ኩሉ ኣብ ተፈጥሮና ዘሎ እዩ ማለት እዩ ብበዝሒ ግን ና ወዲ ተባዕታይ ተባሂሉ መግለፂ ዝኾኑ እኒአውን ና ጓል ኣንስተይቲ ተባሂሉ መግለፂ እኒአው ባህርያት እዚኣቶም ዝሮ ግን ኣብ ጓል ኣንስተይቲ ዘሎ በዝሑ ይፈላለ እምበይ ኣብ ተባዕታይ እኒአ ኣብ ተባዕታይ ዘሎ ጓል ኣንስተይቲ እኒኣ እዚ ና ምን ዕላማ እዩ ክለኩም ደሊ ና እግዚኣብሔር ዕላማ እዩ ቱ ኣባና ጠንካራ ኮይኑ ለሎ ኣብቲ ሓንቲ ብታ ተቃራኒ ፆታና ለላ
ደካማ ጎድና ክኾን ተሎ እግዚኣብሔር እንታይ ክንኾን ይደልዩ ክንመላላእ ይደልዩ ሕዚ ለምሳሌ ኣብ መንገዲ ላኸዱ ሓደ ወድና ሓንቲ ጓል ኣብ መንገዲ ላኸዱ ሰብ መኪና ክግጨት እትርእዩ መጀመርያ ለእውመን ኣውያት ልቕድሞ ጓል ኣንስተይቲ እያ ትኾን መጀመርያ ኢሞሽናል ኮይና ወይ ስምዒታዊ ኮይና ላብ ኣውያት ላብ ብኽያት ትኸድ ግን ኸ ተንቀሳቒሳ ኸይዳ ነፍሲ ተውፅእ ትኽእል ቀዲሙ ኸይዱ ዘሊሉ ላብ መኪና ኣትዩ ዋላ ካብዙ ለለዎ ሓደጋ ልኸፍአ ከየጋጥም እንደገና ነፍሲ ከድሕን ልኽእል ለመን እዩ ሓደ ዝወድ ተባዕታይ ሪኹሞ ዝተፈላለየ ፀባይ ምህላዩ ፅቡቕ ነገሩ ማለት እዩ እቲኣ ልርዳእታ ትፅውዕላ ሓደ እንደገና ፈጢኑ ርዳእታ ከብፅሕ ይገብር ኣሎ እግዚኣብሔር ብምስጢር ብጣዕሚ ኣቃሚሙ ዝፈጠረና ፍጥረታት ምዃንና ማለት እዩ ስለዚ ወዲ ተባዕታይ ተጓዩ ደም ሓፊሱ ተበልዒሉ ላብ ሆስፒታል ናብ ምብፃሕ ክእለት እዩ እሳ ልከይትደፍር ትኽእል ዝወደቐ ሰብ ምርኣይ ለይትኽእል ሰብ ትኾን ትኽእል ግን ኢሞሽናል እያ ርህርህቲ እያ ተወድለለ ክርአ ተሎ ኣብ ገፁ ንብዓት የለይ ብኽያት የለይ ኣውያት የለይ ጭክን ልበለ ይመስል እዚ እግዚኣብሔር ዝሓበና እዩ ብውሽጡ ምንም ነገር ለይስምዖ ኮይኑ ይኾነ ማለት እዩ ቅፅል ኣቢልና እንደገና ትሰብ ዝላ ሆስፒታል ተተኣትሞ ምናልባት ቀረባ ዘመዶም ተትኾን ካብ ክልቲኣቶም ላብ ሆስፒታል ንምብፃሕ ዝወዲ ፈጢኑ እዩ ኣብ ሆስፒታል ከይድካ ላተመላለስካ ተንከባኺብካ ምልዓል ክናምን ሞያ ይኾን ኣሎ ማለት እዩ ናብ ጓል ኣንስተይቲ ሎሚ ብዙሕ ግዜ ዘን ነርስ መላዓልቲ ደቂ ኣንስትዮ ዝኾና ኣብዝሓ ብቁፅሪ ደረጃ ማለት እዩ እንታይ ማለት እዩ ተሰጥኦ እዩ እዚ ስለዚ እቲ ሓደ ዝሃቦ እቲ ሓደ የብሉ እግዚኣብሔር ክልቲኣቶም ክድመር ተለው ክፅንበሩ ተለው እዮም እንታይ ዝኾኑ ሙሉእ ሰብ ጠንካራ ሰብ ንኽወን ኣሎ ማለት እዩ እሞ ስለዚ ደካማነት ዘይብልካ ምዃን ማለት ይኾነ ምናልባት ዘርእስቲ እዚ ዝመረፅኩሉ ምንም ዝተፈለየ ኣጀንዳ ተፈጢሩ ይኾነ ወይም ልጥሪ መዘጋጀየ ኣርእስቲ ገይርኩም ከይትሓስብዎ ዝሮ ዝሮ ግን ኣብ ሓደ ሓደ ሰባት ኣእምሮ ሕቶ ክለዓል ዝኽእለሉ ነገር ክህሊ ስለ ዝኽእል ብእግዚኣብሔር ቃል እንታይ ሓሳብ እኒኦ ልብል ክንነጋገር ስለ ዘለኹ ጥራሕ እዩ ስለዚ እግዚኣብሔር ሲ ሙሉእ ኮይና እንረአዮ ማእዚ ኣለኩም ኣለኹ ኣብቲ ሓዳር ምስኣተና ኣብዛ ሓሰብ ግን ለለታይ ይሓስብ በይንካ ተለኻ ጠንካራ ኢኻ ሓዳር ምስኣተኻ ግን ጭንቀት ይመፅእ ጭቕጭቕ ይመፅእ ናብራ ምሽናፍ ይኸብደካ ብዙሕ ሰብ ልሓዳር ልስእለሉ መስአሊ ብሩሹ ልተጋገየ ብፀሊም ብሩሽ እዩ ልስእሉ ሓዳር ናብ ብቸኝነት ህይወት እንደገና ብፃዕዳ ወይ ለለ ብብሩህ ቀለም ይቐብኦ እዚ ና ሰይጣን ብሩሽ እዩ እምበይ ና እግዚኣብሔር ኣይኮነን ሒዝኩም ዲኹም ኣሕዋተይ እግዚኣብሔር ሓዳር እስካብ ለየበፃሕናሉ ግዜ ወይም ሓደ ኣካል ምዃን እስካብቲ ለየበፃሕናሉ ግዜ እግዚኣብሔር ሙሉእ ኣካል ኢሉ ይቆፅረና ኣብ ቅድሚ እግዚኣብሔር ጎደሎ ኢና እንታይ ስለ ልብል መልዕል ቃልና እንታይ ነይራ ሰብ በይኑ ክኾን እንታይ የኾነ ፅቡቕ የኾነ እዚ ካብ ሓዳር ለውፂኹም ላብ ኩሉ ውሰድዎ ኣብ ስራሕ ሰብ በይኑ ክሰርሕ እንታይ የኾነ ፅቡቕ የኾነ እንታይ ንፍጠረሉ ኢሉ ልምቸዮ ረዳኢ ሓጋዚ ንግበረሉ ኣብ ስራሕካ እንታይ የድልየካ ልረድአካ ለማኽረካ ልሕግዘካ ሰብ የድልየካ በይንካ ስራሕ ሰሪሕካ ይትወፅእ እዚ ብምድራዊ ብዓለማዊ ኣብ ሂወት በለይካ ሰብ በይነይ ተፈልየ ክነብር እየ ኣይከኣል ናይ እግዚኣብሔር ቃል እንታይ ስለል በይንካ ምዃን ፅቡቕ ይኾነ ኩሉ ግዜ መምርሒ ቃልና ክኾን ዘሎ በይንካ ምዃን ፅቡቕ ይኾነ ብዙሕ ሰብ በይኑ ዝሓሰቦ ሓሳብ እዩ ጭንቀት ዲፕሬሽን ሰላም ምስኣን መንፈስ ምህዋኽ ልመፁ በይንካ ናብ ምሕሳብ ውፅኢት እዩ ኣስተውዒልኩም ተመኹም ቶም ክልተ ኣካላት እዚኦም ጎይታ ድሓረ በይኑ ክኾን ፅቡቕ ይኾነ ተባሂሉ ሄዋን ካብ ጎኑ ዓፅሚ ኣብ ከቢድ ህራሰብ ዝነበረሉ ካብ ጎኑ ዓፅሚ ተሰሪሓ ሰብ ኮይና ተዋሂባቶ ድሕሪ ዝለጋጠመ ምዕራፍ 3 ተኣትዩ ተለኹም ሄዋን ምስ መን ላዋግዐት ነግንያ ምስ ከይሲ ላዋግዐት ነግንያ ምስ ሰይጣን ላዋግዐት ነግንያ ስለምንታይ ክልቲኣቶም ምስ መን ይነበሩ ብሓደ ይነበሩ ልዙ እዩ እንታይ ኢልና ዓንተዎ እግዚኣብሔር ሓደ ዝገበሮ መነ ይፍለዮ ሰብ ይፍለዮ ትልፈልሎ ኣሎ ምፍልላይ ልደልሎ ኣሎ ሰብ ከይኾነ ኣብ ሰብ ውሽጢ ኣብ ሰብ ሓሳብ ሓዲሩ ዝኣቲ ከይሲ እዩ ማለት እዩ ምፍልላይ ኩሉ ግዜ ልናገር ዋላ ኣብ ማሕበራዊ ሚድያ ለ ክኾን ይኽእል እዩ ከምዚ ተይላትካስ ከምዚ ኢልካ መልሰላ ከምዚ ግበር ካብ ከምዚ ዝበለ ናብራ ከምዚ ኢልካ በይንካ ይሕሽ ሲንግል ማም ኮንክ ምዕባይ ይሕሸኪ እዚ ምግባር ይሕሽ ካብ ከምዚ ዝበሉ ናብራታትካ ተጨቂን ክትነብሪ ከምዚ ዝበሉ መኸርቲ ልመስሉ ሰባት ግን ሓዳር መፍረስቲ ሎሚ ለላ ዓለምና ብጣዕሚ እዝኒ ሂባ ትሰምዖም ኣካላት ኣብኡ ተለኹም ለ ከም መልእኽቲ እየ ለውግዐኩም ኣለኹ ኣሕዋተይ ብሓዳር ናብርኡ ዕውት ለይኮነ ሰብ ማለት ሰበይቱ መፅያ ኣብ መድረኽ ትምስክረሉ ለይትኽእል ሰብኣይ እንታይ ክብል ኣይኽእል ስለ ሓዳር ምክሪ ክህብ ኣይኽእል እዚ ኣስሚርኩም ሓዙለይ
ሰበይት ኮይናለ ሰብኣያ የዋህነታ ርህሩህነታ ኣደነታ ፅብቕቲ እኖ ምዃና ወይም ልባም ሰበይቲ ምዃና ሰብኣያ ክምስክረላ ይኽእል ሰበይቲ እንታይ ትገብር የብላይ ስለ ሓዳር ትናገር ተላ ምኽሪ ትህብ ተላ ንሰምዕ ንኽእል የብልና ኣብዝሓ ግዜ ስለ ሓዳር ልናገራ ሓዳረን ልበተና ኣንሽቲ እየን ኣብዝሓ ግዜ ስለ ወዲ ልናገራ ካብ ፍቅረኝአን ተፃሊአን ዝተፈላለያ እየን ምናልባት እሳተን ተፈለዮ ብካሊእ ምክንያት እዩ ለኣና ልበፅሐና ዘሎ መልእኽቲ ግን ወዲ ኣየድልየኪ ወዲ ጎዳኢ ኺ ልብል መልእኽቲ ትነግር ተጎዲኣ ለላ ምናልባት ብሓደ ሰብ ልባዕላ እዩ ብናያ ጌጋ ይኹን ብናዩ ጌጋ ልንገረና ዘሎ መልእኽትታት ግን ኢን ሚልዮን ዝሰማዕ ዘለዎ ኦዲየንስ እዩ ንስኹም ዲኹም ኣሕዋተይ ዝሮ ዝሮ ልፍቅሪ ሂወት ልሕፀይነት ሂወት ልሓዳር ሂወት ብሂወቱ ዕውት ዝኾነ ሰብ ጥራሕ እንታይ ንገብር ምኽሩ ንቕበል ኣብ ሓዳሩ ብጣዕሚ ዕውት ዝኾነ ስለ ሰበይቱ ስለ ደቁ ተናጊሩ ለይፀግብ ሰብ ሓደ ግዜ ለ ከም ማሕበረሰብ ለይነበርናዮ ሂወት ንናገር ኢና ሓደ ግዜ ከምኡ ማለት ይኾነ ግን ብሂወት ልረአ ኣብና ልወፅሖ ደረጃ ዓወትሲ ናዙ ስኬትካ ናዙ ዓወትካ እዚ ምንጭታ እዩ ክበሃል ተሎ ሰበይቲ እያ ሳላኣ እዩ ብፀሎታ እዩ ሳላሓ ገዛ እዩ ድኻሜ ላሸፈነት እያ ኢሉ ልምስክር ምኽሮም ንቕበል ላብዚኣቶም ስብስብ ንብል እንታይ ክንሰምዕ ምኽሪ ሓዳር ክንሰምዕ ላብ ልበተነት ሓዳራ ላብ ልበተነት ላብ ዝተፈላለዩ ሰባት ምኽሪ ምስማዕ ማለት ላብኣቶም ደረጃ ምብፃሕ ምድላይ ማለት እዩ ስለዚ ኩሉ ግዜ ትጥቀምሉ ገንዘብ ኢንቨስት ገይሩ ካልኸሰረ ሰብ ንግዲ ጀሚሩ ካልኸሰረ ሰብ እንታይ ኣይትቕበሊ ና ስራሕ ምኽሪ ኣይትቕበሊ خسير إيزي صريحه كالتعوّت كالتلوّت أسبقن كازوزني تايم جوار مخر مقبل مخنياتهم كن ودق كيخون نندلنا كن عوّتنا ስለዚ ሃመይ ጌርካ ሰሪሕካ እዩ ሃመይ ጌርካ ላብ ዝበፅሕካ ካቶም ዝሓለፉ ኢና ንሰምዕ ካቶም ዝወደቁ ምኽሪ ንምስማዕ እንድሕር ደሊና ካልእ ችግር ይክፍጠር ማለት እዩ ኣብ ኩሉ መንገዲ ውሰድዎ ኢኹም ኣብ ኩሉ መንገዲ ዋላ ኣብቲ መንፈሳዊ ኣብዚ ኸ ዝነጋገሩ ዘለና መንፈሳዊ ብመንፈሳዊ ሂወቱ ምስ እግዚኣብሔር ርክብ ዘለዎ ኣብዝሓ ግዜ ቤተክርስትያን ዘሎ ኩሉ ምስ እግዚኣብሔር ዘሎ ጌርና ኢና እዩ መሲሉ ዝሰኣለና ወዱ حواتي حفتي حاوي لكل خاتكم هي الناجر لغو أبيت እግዚአብሔር እንዮ ማለት ምስ እግዚአብሔር እንዮ ማለት ይኾን ና ቤተክርስቲያን ሰብይ ማለት ና እግዚአብሔር ሰብይ ማለት ይኾን ልጠምጠመ ና መነኩሴ ልባስ ልለበሰ መስቀል ልጨበጠ ማይክ ልሓዘ ነፀላ ለወንዘፈ ልዘመረ ልሰበኸ ለበለ ኩሉ ኣብ ኣገልግሎት ስለልተረእየ ጥራሕ ኣብ ዓውደ ምህረት ድሙንሙን ስለልበለ ሰብ ጥራሕ እዚ ቤተክርስቲያን ሰብ እዩ ምኽሪ ክሰምዑ ክኽተሉ ናይ ምኽሪ ክኽተል ኣይከኣል ኣሕዋት መንፈስ ልክንምርምር ኢና ተጠይቕና ስለዚ ብመንፈሳዊ ሂወት ለ ምስ እግዚኣብሔር ምስ ምንባሩ ና ንስሓ ሂወቱ ለቕንዕ እግዚኣብሔር ለለዎ ፍቅሪ ለቕንዕ ሰብ ክኾን ተሎ ጥራሕ እንታይ ምግባር ካዚ ሰብ እዚ መንፈሳዊ ምኽሪ ምቕባል ኣነ ልከ ይኾን ክእል እየ ኣሕዋተይ ኢለ ምስክር ኣለኹ ካብ ኩሉ መንገዲ ምስ ኣምላኹ ዝተፃለአ ኮይኑ እሞ ናብ መንፈሳዊ ምኽሪ ክህበካ ልብለካ ሰብ ብንግዱ ልኸሰረ ስለ ገንዘብ ክነግረካ ስለ ምኽሪ ክነግረካ ስለ ስራሕ ምኽሪ ክህበካ ልለካ ሰብ ክሓዳሩ ልተበተነ ልተፋትሐት ስለ ሰብኣይ ሚስጥር ክነግረኪ ስለ ገዛ ኣብ ሓዳር ስለለሉ ሂወት ክነግረካ ልብል ሰብ እሾት እዩ እዚ ንሰምዖ እዝንና እንህቦ ንምረፅ ልክዕ ሔዋን መን የመረፀቲ መዋግዕቲ የመረፀቲ ሰምዖ ልደለየት ሰብ የመረፀቲ ብዙሕ ሰብ እንታለሎ እዚ ግዜ እዚ እዩ ትንሰምዖ ኣለና ሰብ መን ምዃኑ ስለለይ መረፅና لسمعنا ينجر هيوتنا يبت حدارنا يبت سرحنا يبلاش لازم مواعلتنا نمرز نسمعوا مخر نسمعوا ولا بمحاورة ميديا يكون ولا برحقات يكون نسمعوا قال لهانس كخون كخلني ولا أنا ألتقم كخون كخلني وكأوز عند حرقين إذني لي محل مخنياتهم لبنا مدري نحرشا مدري بإذننا لا أتوك آلات زرق يوم توم زر እዚኦም እዮም ኣብ ልብና ተዘሪኦም ወቂሎም ብምግባር ብፍረ ነሪኡ ብተግባር ነሪኡ ብሂወት ነሪኡ ስለዚ ኩል ጊዜ ምንም ዓይነት ምኽሪ ምንም ዓይነት ነገር ካብ ቶም ፅቡቕ መንገዲ ካልኾዱ ተለይኾነ በስተቀር ካብ ሕማቕ መስመር ካለለው ሰባት ኣብ ለለውዎ ኮይኖም ክመኽሩና ክምክሩ ተለው ሰማዕቲ ተለይ ንኾን ፅቡቕ እዩ ምክንያቱም ናይ እግዚኣብሔር ዝሓሰበልና ሓሳብ ኣንጻር ልኸድ ካሊእ ኣካል ስለለሎ ስለዚ ሔዋን تا እግዚአብሔር ልፈጠረሎም ሕብረቶም ሓድነቶም ኣጽኒዖም መስጢሞም ከይሕዙ ምእንቲ እንታይ ገይራ ምስ ካሊእ ተማኺራ ምስ ካሊእ እዋጊዓ ሪኢኹም ሓድነት ክፈርስ ተሎ ማለት እዩ ኣብ ገነት እኳ ኮንካ ሂወት ክናጋዕ ተሎ ተመልከቱ ሰኣን ምንታይ ሰኣን እዝኒ ትህቦ ሰብ ምምራፅ ሰኣን ኣብ ማእኸልካ ኣብ ክልቲኡ ፆታ እግዚኣብሔር ኣብ ማእኸል ኣብ ክንዲ ከኣቲ መን እዩ ኣትዩ ሚእኸዝ ከይሰብ ማእኸል ኣትዩ
ስለዚ ኩሉ ግዜ ኣብና ክርስትና ሂወት ኣብ መንጎና ለኣቲ ኢና ንመርፅ ዘለና ኣነ ዝፈትዮ ሰብ ይኮነ ክኣቲ ኣለዎ ለኣየል ጠቕመኒ ሰብ ይኮነ ክኣቲ ኣለዎ እግዚኣብሔር እዩ ክኣቲ ኣለዎ እግዚኣብሔር ጥራሕ ምስ እግዚኣብሔር ችግርና ምስ እግዚኣብሔር ገበናና ምስ እግዚኣብሔር ድኻምና ምስ እግዚኣብሔር ምስጢርና ምስ እግዚኣብሔር ሒዝኩም እንዲኹም ኣሕዋተይ ሰኣን እዚ ምግባርና ኢና ብዙሕ ግዜ ሸምገልቲ መሲሎም ኣተዓራቕቲ መሲሎም ሓለይቲ ፈተውቲ መሲሎም ጭንቅና ተኻፈልቲ መሲሎም ኣትያቶም ግን ጭንቂ ከይኾኖም ተኻፊሎም ናስ ኣባዚሖም ዝምልሱልና ለካረሩ ፀብ ለካረሩ ሰባት ሰብ እስካብ ለኣተየ ድረስ ኩሉ ግዜና ሰብ ስራሕ ቁኑዕ ይኾነ ይሕወት እግዚኣብሔር ክኣቲ ተሎ ግን እግዚኣብሔር ምናልባት ብሰብ መንገዲ ክኣቲ ትኽእል እግዚኣብሔር ምዃኑ ንፈልጥ ንኽእል ኢና ማለት እዩና ብእግዚኣብሔር ዝኾነ ተኮይኑ ኩሉ ግዜ ለቀራርብ ለሳነ ሓደ ዝገብር እዩ እዚ ልምንታይ ኢለ ልዕሎ ኣለኹ ኣዳሚ ሄዋን ምሳሌ ጌርና ስለዚ በይንና ኣብ ለለናሉ ግዜ እግዚኣብሔር ናብ ብሕታውነት ግዜ እግዚኣብሔር ፈቒዱ እዩ መሪፁ እዩ ኣብ ሽዑ ግዜ እንታይ ምዃን ፅቡቕ እዩ በይንኻ ምዃን ፅቡቕ እዩ በይኑ ተሎ በይኑ ምዃን ዘይከኣለ ሰብ መሳሊኡ ሰብ ኣግንዩ ባዕሉ ምስ ሰብኡ ክኾን ይኽእል ምክንያቱም በይኑ ኮይኑ ዝሰኣኖ ጉድለት ምስቱ ሰብ ቀሪቡ ለ ጉድለቱ እዩ ክሰፍሕ ቀዳዱ እዩ ክሰፍሕ እምበይ እንታይ ይኾን ኣይምላእ ኣይድፈነሉ ስለዚ እግዚኣብሔር ናብ ብቸኝነት ግዜ መሪፅልና እዩ ዝኾነ ግዜ ለለ እንታይ ይብለና ማለት እዩ ካብዚ ዕድመ እዚ ካብዚ ግዜ እዚ እንታይ ይኾነ ሰብ በይኑ ክኾን ፅቡቕ ይኾነ እግዚኣብሔር ፅቡቕ ይኹን እንተይልዎ ኸ ኣንሕና ልመን ንከራኸር እግዚኣብሔር ንከራኸሮ ንኽእል ዲና እግዚኣብሔር ንምግቶ ንኽእል ዲና ኣይ በይነ ይሕሸኒ ንብሎ ንኽእል ዶ እግዚኣብሔር ተጋጊኻ ኢኻ ንብሎ ንኽእል ዶ ኣፍታ እግዚኣብሔር ፅቡቕ ይኾነ ይልበለላ ኣፍታ ፈተና ዝበዝሐላ ድኻምና ስለ ዝረአዮ እንታይ ልብሎ ሓጋዚ ንፍጠረሉ ስለዚ እዛ ትመፅእ ዝመፅእ ሰብ እንታይ ክኾን ክኽእል እኒአዎ ሓጋዚ ክኾን እኒአዎ ላብ ዕላማና ዝወስደና ላብ መንፈሳዊ ሂወት ዝመርሐና ላብቱ ሰናይ ጉዕዞ ላብታ ናይ መንግስተ ሰማያት ጉዕዞ ለካውደና ሰብ ሰለይ ለብለና ሰብ ክኾን ክኽእል እኒአዎ ድኻምና ላርእ ለዋድቐና ሰብ ክኾን ክኽእል የብሉ እዚኹም እንዲኹም ኣሕዋተይ ስለዚ ኣንሕና ክንኾን ተለና እንታይ ንኾን እኒአና ልፈታዊትና ልፈታዊና ሓጋዚ ድየ እኒአኹ ሓጋዚት ድየ እኒአኹ ወይስ መዳኸሚት እየ እኒአኹ ሰብ ኣብ ዓለም ብሂወት ብናብራ ብብዙሕ መንገዲ ብስራሕ ድኻም ኣብ ልዕሊ ድኻም ተደራረቡ ሸኽሚ ዝበዝሖ ሰብ እዩ ልቲ ሰብ እዚ ኣዮኻ ልብል ሰብ ድየ ሓጋዚ ድየ ኣብ ጎድንኻ እኒአኹ ባህሊ ሰብ ድየ ወይስ ልምንታይ ከምዚ ጌርክ ልምንታይ ከምዚ ትብሊ ብቐዳማይ ዝገበርካዮ ላበልኩ ኣብ ልዕሊ ሸኽሞም ለለ ድኻም ዝውስኸሎም እየ ክኾን ላነቐፍኩ ዝነብር ሰብ ድየ ክኾን ንባዕልና ዝግጁ ንገብር ንኽእል እኒአና ኣሕዋት ሓደይ እዚ ልኽልቲኡ ፆታ ዝተነገረ ቃል ስለ ዝኾነ ማለት እዩ እቲ ካልኣይ ለለ እትምቸዎ እንታይ ኢሉ ንዕኡ ዝስማዕማዕ ሓጋዚ ንፍጠረሉ ክልቲኡ ቃል መሰረት ነገር እዩ እቲ ሓደ ዝስማዕማዕ ማለት እንታይ ማለት እዩ ነቐድስ ክብል ተሎ ኣይ ንኽዳኣ ንደንስ ዝብል እንድሕር ኮይኑ እዚኦም እንታይ ይኾኑ እዚኦም ኣይስማዕምዑ እዚ ለይምስምዕማዕ ሓደ ሓዲኡ ዝተቸገረ ንሓግዝ ክብል ተሎ ታዳንኦም ትብል ወይ ልብል ሰብ ተኮይኑ እዚኣቶም እንታይ ይኾኑ ኣይስማዕምዑ እዚ መስመሩ ኢለ ርእሎ ኣሎ ባዕሉ ስለዚ እዞም ሰባት እንታይ ክኾኑ ክኽእሉ እኒአዎም እግዚኣብሔር እኳ ክፈጥር ተሎ እንታይ ይፈጢሩሉ እትስማዕምዖ እና እትሕግዞ ረዳኢት ብክልቲኡ መንገዲ ጓል ኣንስተይቲ ትኾን ተሎ ተመሳሳሊ ኣብ ድኻማ ግዜ ለበርትዓ ለፅናዕናዓ ብርትዐ ዝኾና እምበይሉ ለኣኣ ለሸብራ እንድሕር ኮይኑ እዚ ናይ እግዚኣብሔር ዕላማ ይኾን ኣብዛሓ ግዜ ሓዳር ሰብ ክፈርሖ ዝኾነሉ ዘሎ ምክንያት ኣባወራነት ምክንያቱም ንሕና ብወለድና ንዓቢ ተለና ፍቅሪ ላርኣና ይዓበና ከምኡ ሪኢኹም ዝዓበኻትኩም እንተሃልዩኩም ብጣዕሚ እግዚኣብሔር ኣመስግንዎ ዕድለኛታት ኢኹም ሰብኣይ ንሰበይቱ ላጨቆነ ኢና ርኢና ገፅ ለይህብ ኢና ርኢና ክስሕቁ ርኢና እዮም ብጣዕሚ ብርቂ ዝኾነና ገዛውቲ ብጣዕሚ ብዙሓት ኢና ኩልግዜ ጭቕጭቕ ኩልግዜ ኣነ ይሰማዕ ልብል ገዛ እኖ ርእሳ ድኒና ትነብረሉ ገዛ ላተኸልኸለት ትደልዮ ለይተማልአላ ኣብኦም ዝለዓበና ሰባት ድሓር ኣብ ሓዳር ግዜ ለ ዝመንነት ሰ ይሓድገና ብቁልዕነትና ተቐሪፅና ላዕበየ ስለ ዝኾነ ሰብኣይ ልክበሃል ምእንቲ ኢሉ ኣብ ሰበይቱ ኣክንዲ ብፍቅሪ ከሸንፍ ኣክንዲ ብእንክብካቤ ከርኢ ተሎ ፍቅሪ ከርኢ ተሎ ስለተሸነፈ ይመስሎ እሞ ልከሸንፍ ምእንቲ ሓያል ሓያል ሃይለ ቃላት ለውፅእ
ሓይሊ ልጥቀም ሰብ ይኾን ማለት እዩ ከይደለየለ ላብዚ መንነት ዝለኣቲ ሰብ ይሳኣኒ እዚ ናብ ቁልዕነት ስነ ልቦናና ክህሰተሎ ብከም ዝለዓበና ተሃሊና ማለት እዩ እግዚኣብሔር ግን እንታይ እዩ ልደሊ ልስማዕማዕ ስለዚ ኣብዝሓ ግዜ ሰብ ለይስማዕምዐና ከይኮናስ ኣንሕና ኢና ምስ ሰብ ለይንስማዕማዕ ኣለና ኣሕዋተይ ኣብዝሓ ግዜ መን እሞ ወዲ ተባዕታይ እንተኾንካ ሓዳር ለይትገብር ተይልካዮ መን እሞ ኣበይ እሞ እኒኣ ጥዒቲ ጓል ዶ እኒኣ ሎሚ ይብለካ ጓል ኣንስተይቲ ንምንታይ ሓዳር ለይትገብር ተጓዪ ኣትየ ካብ ልጥዓስ ህድእ ኢለ ክርኢ ክሓስብ መን እኒኦ ሎሚ ወዲ ለባም ወዲ ዶ እኒኦ እዩ ተመልከቱ ክልቲኣቶም ሃመይ ሰይጣን ሃም ሽውደና ኣሎ ክኾን ነበሮ እንታይ እዩ ኣነ ሓጋዚ ልስማዕማዕ ሰብ ድየ ድዩስ ልጉርብጥ ሰብ እየ ኣነ እንድሕር እግዚኣብሔር ለይስማዕምዖ እንድሕር ኮይነ ብና እግዚኣብሔር ሓሳብ ለይጥዕሞ እንድሕር ኮይነ ሰብ መፂኡ ለምሳይ ክጠዓዓመ ይኽእል ሓሳበይሲ ምስና እግዚኣብሔር ቃል ይስማዕማዕ ዶ ሓሳበይሲ ብና እግዚኣብሔር ረዳእነት ይውከል ዶ እንድሕር ኣነ ልቃል እግዚኣብሔር ልጥዕም እንተኮይነ ብቃሉ መሰረት ኣካል ከም ፀለይ ተሎ እንታይ ክኾን ኣነ ምስቲ ኣካል እሱ ክስማዕማዕ እየ ምስቲ ኣካል እሳ ክስማዕማዕ እየ ንስኹም ንዲኹም ሓሳበይ ኣንሕና ኢና ለይንስማዕማዕ ኣለና ምናልባት ኣንሕና ኢና ለይንስማዕማዕ ኣለና ኣንሕና ኢና ምስ ሰብ ለይንገጥም ንብል ኣለና እግዚኣብሔር በይንኻ ምዃን ፅቡቅ ይኮነ ክብለና ተሎስ ኣይ በይንኻ ይሓሽ ንብሎ ንሕና ኢና ለእግዚኣብሔር ቃል ለይንጥዕም ኣለና ኣሕዋተይ እዚ ክተስተውዕሉ ለይ ስለ ዝደለኹ እየ እግዚኣብሔር እዚ ተለይ ኮይኑ እንታይ ይኮነ ኢለኩም እየ እንድለገልገልና ነገልግል ወፂና ንውረድ ምንም ነገር ንግበር ኣብ ቅድሚ እግዚኣብሔር ጎደሎ ኢና እግዚኣብሔር ኣዳም ሰናይ ዝበሎ ዝወዲ ይኮነ ሕዝኩም ንዲኹም ጓሊ ወዲ እዮም ወዶ ተባዕታይ ኣንስታይ ገይሩ ፈጠሮ እግዚኣብሔር ሰናይ ዝብሎ ዘውዝኒኦ መንነት እዩ ሰበይቲ በይና ደቂ ሒዛ ተዓቢ ሰብኣይ ስለ ሓዳር ፈትሑ ምስ ካልኢት ክነብር እግዚኣብሔር ይፈቀደ ስለዚ ናብ ቃል እግዚኣብሔር ተለይ ተመሊስና እዚኣ እነግንያ ዘለና ኦሪት ዘፍጥረት ምዕራፍ 1 እዩ ላፍቱ መሰረት ጥንተ ነገሩ ተለይ ተመሊስና ናብራና ሰረት ለይብሉ ይኮን ይኩለኩም ደለይ ብቃል እግዚኣብሔር ለይተመስረተ እምበኣይ እዚ ቃል እዚ ዕለት ዕለት ተትነጋገሩ ደጋጊምና ተትነጋገሩ ከዚ ኦሪት ዘፍጥረት ምዕራፍ 1 ኢለኩም ሃምቱ ሰሚዕኩም ወለ ይትፈልጡ ኣዳሚ ሄዋኒ እግዚኣብሔር ሓደ ሰብ ገይሩ ፈጢርዎም ኢልና ነውግዕ ኣለና ሃምቱ ሰሚዕኩም ወለ ይትፈልጡ ኢና ንናገር ኣለና ግን ካቱ ዝተለመደ ቃል ለየስተውዕልናዮ ሚስጥር ከይህሊ ደጊምና ንሪኦ ኣለና ስለዚ ልቦናይ እስካብ ምስቲ ቃል እዚ ምስቲ ቃል እግዚኣብሔር እዚ ልሰምር እስካብ ልለግበኒ እንታይ ክገብር ክኽእልኒ ደጋጊመ ክሰምዖ ክኽእለኒ ልልበይ ደጋጊመ ክነግሮ ክኽእለኒ ኢልና ኩሉ ግዜ ኣብ ሂወትና ኣንሕና ልሰባት ንስማዕማዕ ልሰባት ንሕግዝ ሰባት ደኺሞም ኣብ ዓፅዓፀብ ዝበልሉ ኣባየ ደኻሞ ተናፍሶ ላበልና ኣብ ለለዎ ጭንቀት ኣብ ለለዎ ችግር ኣብ ንዴቶም ላምባ ንንስንስ ሰባት ከይኮንና ንኾን ኣብ ተፈጠረ ችግር ነዋጥር ሰባት ከይኮንና ንኾን ሓጋዚ ድየ ክኾን ኣለኹ ብምንታይ ክሕግዞ ሓንቲ ምሳሌ ክነግረኩም ሞ ትምህርተይ የጠቃልል ላው ኣቡነ ሽኖዳ ልመፁ ሰብኣይ ሰበይቲ እዮም እና ታኹምኩም እዩ እንታይ ፀገም ኣጋጢሙ ተባሂሉ እቲ ሰብኣይ መጀመርያ ልበይኑ እዮም ኣናጊሮሙ እታ ሰበይተይ ለይቲ ኣይምስማዕማዒ ብዙሕ ግዜ ኣብ ሓዳር እንድሕር ለይምቅዳው እንድሕር ሃልዩ ኣብ ሩካቤ ግዜ ለ ኣይስማዕምዑ ምክንያቱም ተፀዋዊትካ ከይድካ በሻዒቱ ሰንያ ጌርካ ላብ ንዓበይቲ ክብሪ ተኣተይ ትኽእል እዚ ኣብ ሓዳር ለሎ ነገር እዩ ቆልዑት ስለለይኮና ተተናገርናዩ ችግር የብሉ ስለዛ ሰበይተይ እሱ ስለትኽልክለኒ ኣነ ለቀትሪ ኣይናግራይ ቀትሪ እሱ ክድም ኢልላ ይውዕል ለይትሳለለ ብታረኣ ማለት እዩ እታ ሰበይቲ ለለ ኣቕሪቦም ጠይቆም ሳለለት ሃይላ መሊሳ ቀትሪ ስለለይናግረኒ ምሸት ለለና ኣነ ይስማዕማዕ ኢላ ተመልከቱ ኩልቲኦም ሰባት ሓንቲ እያ እኒኣ ክፍተቶም ሓንቲ እያ እኒኣ ችግሮም ነገር ግን ናባዕሎም ጥራሕ ስለለስተውዕሉ ኣለዉ ናባዕሎም ችግር ጥራሕ ኣጉሊሆም ስለዝርእዩ ኣለዉ ክፅገን ይከኣለ ንስኹም ዲኹም ኣሕዋተይ ናየ ክፍተተይ ክሽፍን ተትብል ግን እታ ሰበይቲ ለ ክፍተተይ ክሽፍን እስቲ ኣነ ክርዳእ እስቲ ኣነ ክሕግዝ እስቲ ኣነ ክቐርብ ተትብል ምቅርራብ መኽኣሉ ነይሮም ላብ ሸምጋሊ ላብ ሕደጉ ባህሊ ክበፅሑ ይምኽኣሉ ነይሮም ወይ እንደገና እሱ እስቲ ኣነ ክፈትሑ እስቲ ኣነ ከውጋዕ ልዝብ እስቲ ክብል ተትብል ነይሩና ኣብዝሓ ግዜ እዚ ከምዚ ዓይነት መንነት ስለለለና እዩ ኣብ ሓዳር ለይጠዓዓም ኣብዚ ኮይና ብርሑቕ ለ ሓዳር ንዝፈርሕ ሰባት ልኾን ዘሎ እሞ እግዚኣብሔር ለወዲ ተባዕታይ ወይ ለሄዋን ለኣዳም ሄዋን ስለለይፈጠረ ለሄዋን ኣዳም ስለለይፈጠረላ ይኾነ እግዚኣብሔር ግን እታ ብሕታውነት ግዜ ይኣክል ክብል ተሎ እወ ይኣክል ከዝስ ልብል ልቢ ምስኣን እግዚአብሔር ቃል እወ እማን ኣሜን ልብል ቃል ምስኣን ካልኣይ ግዜ እንደገና ልስማዕማዕ ሰብ ድየ ድዩስ ልምሽካሜ ኢልከ ወድኹ ሰብ ኢሉ ባዕሉ ሰብ ሰኣን ምስተዋዕሉ ባዕሉ ልፍጠር
ክፍተታት እሞ እግዚአብሔር ምስተውዓለ ይዓድለና ኣብ ዓለም ኩሉ እግዚአብሔር ድርጅት ትምህርቲ ቤት የኸፈተይ እግዚአብሔር ዩኒቨርሲቲ የኸፈተይ እግዚአብሔር ፋብሪካ የኸፈተይ ዓለም ክፈጥር ተሎ ለቆሞ ተቋም ናይ እግዚአብሔር ተቋም ሓዳር እዩ እግዚአብሔር ኣቕሓ ለምርት ፈርኒቸር ለምርት ብረት ለምርት መስትያት ለምርት ክቡር ኣእማን ወርቂ ለምርት ምንም ዓይነት ነገር እግዚአብሔር የቕመጠ ድርጅት ኣብዚ የቕመጠ እግዚአብሔር ለቕመጦ ሰብ እዩ ይገርመኩም ቤተ ክርስቲያን እንኳን ቤተ መቅደስ ሰሪሑ ይሃበና ቤተ መቅደስ መን ገይሩ ይሁና ሰብ እዩ ሰሪሑ እግዚአብሔር እዛ ተቋም እዚኣ እዛ ሕብረት እዚኣ እያ ሎማዓንቲ ቅዱስ ስላሴ መዓልቲ ምክንያት ጌርና ኢና ነጋገር ኣለናና እግዚአብሔር ሓደ ሰለስተ ይንብል ተለና ሓድነቱ ብዙሓት ተለና ከም ሓደ ንዋሃድ ንኽእል ተለና ብመንፈስ ንዋሃድ ተለና እግዚአብሔር ሓድነቱ ምስክር ልፋታሕ ሰብ ክርስቶስ ስጋና መለኮት የተዋሃደ ኢሉ ልክሕድ ሰብ እዩ ይብሉ ሊቃውንት ኣቦታት ክልቲኣቶም ብሓደ ልነብሩ ተኮይኖም እሳተ መለኮቱ ለቱ ስጋ ከይቃፀለ ስጋ ለቱ መለኮቱ ከይዓብለለ ከይጠቕለለ ክልቲኣቶም ብተዋህዶ ብተኣቅቦ ክነብሩ ተለዉ እንደገና እግዚአብሔር ኣምላክ ኣብ ገዛይ ምስ ኣብ ጉጅና ንገልፅ ኣለና ኣብ ናብራና ንገልፅ ኣለና ንምስክር ኣለና ማለት እዩ ካብ ሞጅል ሓደ ኮርስ ካብ ምምሃር መፅሓፍ ካብ መፅሓፍ ብላዕሊ ብሂወት ንምስክር ኣለና ኣብኡ ኣብዛ ተዋህዶ እዚኣ ዝነበረ ሰብለ ኣብታ ገዙ እዚኣ ፀኒዑ ዝነበረ ሰብለ እንታይ ይምስክር ኣሎ ማለት እዩ እግዚአብሔር ካዛ ለቆሞ ተቋም ሰባት የፍሪ ውሉዳት የፍሪ ኣመንቲ ክርስቲያን ዝኾኑ ውሉዳት የፍሪ ኣሎ ናይ እግዚአብሔር መልክዕ ናይ እግዚአብሔር ገፅ የፍሪ ኣሎ እግዚአብሔር ኣምላክ ስሙ ይኽበር ይመስገን ተዓብዩ ተቋም ኢና ሰይጣን ትኩረት ገይሩ ልባእሰሉ ልዋገአሉ ስለዝኾነ ልቢ ኢልና ክንስተውዕሎ ስለዝደለኹ እየ ቃላቶም ይፈልኹም ከይኾን ንሓዳር ኣማኻሪ ኮይነ ይኾንኩይ ምናልባት ናይ እግዚአብሔር ቃል ስለዝኾነና ኢና ትንትነብለና ኣብኡ በፂሐ ኣብ ሓዳር ውሽጢ ለሎ ሂወት ይኹም ኺል ልፀው ኣለኹ ከምዚ እኒ ሓዳር ተጠንቀቁ እንታይ ኢኹም ይኹም ኺሉ ኣለኹ ኣነ ባዕለይ እቲ ንሓዳር ሂወት ሞኪረ ልፈልጦ ሰብ ስለለይኮንኩ ብዋንኡ ለሎ ግን እንታይ ኢና ንልዕል ኣለና ኣብታ ለለኹዋ ኩነታት ኮይና ስለነውግዕ ኣለና እግዚአብሔር ከም ዝበለ እግዚአብሔር ከዓ እግዚአብሔር ኣምላክ ከዓ ሰብ በይኑ ክነብር ፅቡቕ ኣይኮነን ንዕኡ ዝስማዕማዕ ሓጋዝ ንፍጠረሉ በለ ኢልና ኢና ቱ ቅድሚ ሄዋን ምፍጣር ኣሎ ኢና ነውግዕ ኣለና ኣብዚ ግዜ እዚ እንታይ ክነስተውዕል ይግባእ እንታይ ክንዳለው ይግባእ ልልብል ነጥቢ ኢና ንምንግጋር ሞኪርና ለምህረና ልገሰፀና እግዚአብሔር ስሙ ዝኸበረ ዝተመስገነ ይኹን ለእግዚአብሔር ቃል ልብና ሰሚሩ እግዚአብሔር ለኣና ልስማዕማዕ ሰብ ኣብ ጎድንና ገይሩ ኣዋሂዱ ብሂወት እግዚአብሔር ልምስከረሉ ጎጆ እግዚአብሔር ኣምላክ ይዓድለና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር